سلام زخبركم تخطاتلتنا خميس أنحكم مباركس نايز ساعة زينا حيزلكم نتقلكم مجمرتاقين عرست زينا إسرائيل جو كابتت حزو كلام لكت هيوترئي إلى وعلى مرحة هاجرات أفريقان سعودين إسرائيل أبغازا نزركونا وسأغازيت إنياتات ميدياتات كاسيسان كالأوتن زوبل زيناتات حيزنا مزيناكم لنا سناي مكتتال وعلى مرحة هاجرات أفريقان سعودين بزحات مرحة هاجرات منجزتات أفريقيا أبتنك سنة سعود عرب تدال وزلاو على نمستاف ناب رأس ختام رياض كوحز جميرو مالو زاقيت أبتلو معصر تحدار زي جمر أخيبان مستاف بريزيدنت نيجيريا بولا أحمد تنيبو بريزيدنت هاجر إرترا بريزيدنت إساياس أفوركي بريزيدنت دبوب سودان سالفا كير بريزيدنت سوماليا حسن شيخ محمودن بريزيدنت مالاوي لازارس تشاكيويران زركبوم مرحتي ديرو ناب ختام رياض أتيو مالو أتأخيبا هاجرات عربين أفريقان كتأنقد كتدالو زغنيت سعودي بسنك خونتات إسرائيل انكازان نتوعلا مصر رازيا بين مرحة هاجرات أفريقيا خطأنقد وسينا زلا أن عبي زمت زلو قطبا وتقداسنت أتفلا موعلا تابنا دا هابتام زخونت نكسنت أبتا ببهريا وتقاطات استعدلت أهجر أفريقيا زلو تقداسنتن رابحتاتن زئمتيو أبز غرب عمتات قطبا متأسسار سعود عربين أفريقان إن عبي يخمت مصنحو تسابت يحبرو أمونغوت هاجرن أفريقان زلو نقداو من لوات لا 10 بليون دولار زقمت مخانو تكال برس سعودي يتأكس كابزي يتلعلي 13 بليون بسردنا بأفريقيا زأتو خخون كله هاجرات أفريقيا دما أستاد 5 بليون زقمت فريات نابتا نكسنت سديدن سعودي كم حاتسين بلاستيك استفل على بحرياون زي بحرياون كمامات زمنا ودوخ عن زبلو نقداو فريات تسدد هاجرات أفريقيا بوغنن كوبر سرحات حاتسين فروتاتات بون قوصلشان كمامات زركبهم فرياتن نابس قرقيح بحري يلقا أستاد 5 زخونا خبانيتا السعودون أب أفريقيا أب ساعات مقبن مستن أب نقداون فاينانسون أقرقلوت توافيران كم زلوا يقلت أب زحلف 10 عامتات نكسنة سعود عرب أب أفريقيا زكاير التوفري على 10 بليون دولار يقمت أتا أبال هاجرات كجلة إسرا زخونت نكسنة من قد تنقطبا معبال عالم نمدنفع زقام متأخغ بابلا نسلاسن شمونتن زدخي هاجرات أفريقيا لا 5 بليون زقمت عداخك على الليلان كم زقبرت تقلت أتا قطبا درقا ملو بملو أب ندادي استمركسا نكسنة أب زغربا عامتات كالوت منجتات آتاون مسفحن وفرن مسحبن زتفل عليه قطباون محبراون لوتتات كتقبر ترألا بزمنصر أبتا قلطف بيتر إزلان بزلوا بز حزبي عبع داقا زخونتن ببهريا وتسقاتات سملأتن هاقور أفريقيا خطوقامت مجمارا زقر ما يكونن تشاينا جابان أمريكا حبرت إيروبا هندن روسيانون بتمساسالي وعلاتات مرحة أفريقيا بموداب مس أفريقيا زلوا من تأسارات محزنتات مدنفع دام كبلوس أني حميم من قد زي أبريات زقاوا أو على سعود أفريقيا نتبع علم درجة زكايد أفريقيا زلوا تسقان وشتا عقمتات كتك زخل سعرتات كتحيل كمتدلي سعودو قليس ألا أتانك سنت أب هاجرات أفريقيا بزلوا أوتا وصلواز فتر وفرتاتن لمعتا بروجكتاتن قطباون محبراون بلجاتات مستن هاجرات كتدقاقف زلوا تسفا أميتالا مستن هاجرات زلوا محبراون متأسسارات نمدنفع بأتهبونا يمهدر تمرت أدلاتون كبار بعن شعتن هاجرات أفريقيا زمتو كلتشحن شعات ميتن تسعن حموشن تمهارو أب يونيفرسيتات تانك سنت تمهيرو مالو بتمساسالي 3,956 سعوداويان أب استفل عليها لعلوات كالات تمرت أفريقيا 5 تمهارو تسابت هاجر يتقصو تسأتتاو متأسسارات نكسنة سعود عرب دحرتي كاب 2011 أتحيزو أب يمن استفترة بوليتيكا وقلولاون أب 2015 ناب دما وقجت زمع بلان كونتات مسكال هاجرات أفريقيا كتشارخ ترأيايا أب تنسا التمرحو أنصار عطقات حوتي زواغا زنبر وتادرا وخيدان سودانن قبس انزركب أن هاجرات أفريقيا تساتفا منبارن يذكر سودان كاب هاجراو سراويتن اتوم جنرال محمد حمدان دقالو زمرحو حيلتات دعم سريع وتادرات سديداني رايا اتانك سنة سأتتان مرقاقا أنا منقاس قجتاتا مفتاح طرفنة عشبرتو جلتاتن أم مقلاس كمون سأتاو عقم هاجرات أفريقيا بمحيالن زقبر عالم لخاون زوباون زعرتات أقداس ترات تساوتيا يبل اتباقات أمي نايز زكايد زلو على زوات مجلس سعودي اتهاجر نتي كابور حميازيا جميرو زقطل زلو خينات حد سودان سلامة وفتحن مركب كتسرح تساني حياة ولا كوا سراوت سودانن بجنرال داقالو زمرو حيلتاتن وقا يغطلون تلو بوكيلاتهم أب جدا يزرارو بخمزلو يفلت اتأبتنا كل التشحن 10 شمونتن خلتي ان هاجراتنا 10 عامتات كونتا كنات كم زبك عزقبر سمم سلام إيرتران إثيوبيان إيد كم زنبرا كتكلت سنحت سعودي نترأى أبت مسرح مرأي مس أفريقيا زلوا شركنات مخانو أب كل زي وعلى جليس الله نابنت تأمنجو إثيوبيان إيرتران استفر
ዝተፈረመ ስምምዕ ጅዳ ውጽኢት ናይ ንግስነት ሳዑዲ ዓረብ እትገብሮ ጻዕርታት እዩ ክትብል ገሊጻ ብ17 መስከረም 2018 ፕሬዝደንት ኢሳያስ አፈወርቅን ቀዳማይ ሚኒስትር አብይ አሕመድን ድሕርቲ ኣብ ሐምለ ኣብ ኣስመራ ዝኸተሞ ስምምዕ ሰላምን ምሕዝነትን ናብ ሳዑዲ ብምኻድ ንጉስ ሳልማን ቢን ዓብዱል ዓዚዝ አስዑድ ወከልቲ ሕብረት ኣፍሪቃን ዋና ጸሓፊ ሕብረት ሃገራት አንቶኒዮ ጉተሬዝን ኣብ ዝተረኸብሉ ሓድሽ ስምምዕ ሰላም ምፍራሞም ይዝከር። ብዘይካዚ ንግስነት ሳዑዲ ዓረብ ጸጥታ ናይቲ ኣገዳሲ መስመር ንግዲ ዝኾነ ማያት ቀይሕ ባሕሪ ንምሓስ ምስ ሃገራት እቲ ዞባ ክትላዘብ ጸኒሓ እያ። ኣብ ሚያዝያ 2019 ንኤርትራ፣ ጅቡቲ፣ ሱዳንን ሶማልያን ዘጠቓለለ ዋዕላ ሃገራት ቀይሕ ባሕርን ወሽመጥ ዓደንን ኣንጊዳ ነይራ። እተን ሃገራት ኣብ 2020 ሓባራዊ ቤት ምኽሪ ምስርታት ተሰማሚዐን ምንባረን ይዝከር። ቀንዲ ሻቁለት ንግስነት ሳዑዲ ዓረብ እታ ኣብ ማእከላይ ምብራቕ ቀንዲ መቐናቐንታ ዝኾነት ኢራን ብመንገዲ የመናውያን ዕጡቃት ሕቶ ኣቢላ ኣብቲ ከባቢ መትከል እግሪ ከይትረክብ እዩ። ጉዳይ ሽበራን ቅርሰናን እውን ንስዑድን ንኻልእ ዓለምን ዘየቕስን ሓደገኛ ስጋኣት መስመር ንግዲ ቀይሕ ባሕርን ወሽመጥ ዓደንን እዩ። ግጭት እስራኤልን ሓማስን ዝህልዎ ጽልዋ እታ ንመበል ሓምሻይ ሓፈሻዊ ዋዕላ ዓረብን ኣፍሪቃን ክትዳሎ ጸንሐት ሳዑዲ ብሰንኪ ጉዳይ ግጭት እስራኤልን ሓማስን ኣብ መንጎ ሃገራት ኣፍሪቃ ዝተፈጥረ ዘይምስምማዕ ነቲ ዋዕላ ክትስርዞ ከም ዝወሰነት ኣፍሊጣላ። እቲ ኣብቲ ዞባ ተፈጢሩ ዘሎ ፖለቲካዊ ምዕባለታት ነቲ ኣብ መንጎ ዓረብን ኣፍሪቃን ዘሎ ሽርክነት ከይጸልዎ ምእንቲ ምስ ሰክሬታርያት ማሕበር ሃገራት ዓረብን ኮሚሽን ሕብረት ኣፍሪቃን ብምውሃድ እቲ ኣብ ልምዓትን ቁጠባዊ ጉዳያትን ዘተኮረ ኣኼባ ንዘይተወሰነ እዋን ከም ዝተወንዘፈ ሚኒስትሪ ጉዳያት ወጻኢ ሳዑዲ ይገልጽ። ብዛዕባ እቲ ኣብ ጋዛ ዘሎ ኩነታት ንምዝራብ ዋዕላታት ሃገራት ዓረብን ሃገራት ኣስላምን ክካየድ ምዃኑ እውን እቲ መግለጺ ይጠቅስ። ኣብ ክንድቲ ሕብረት ኣፍሪቃን ማሕበራት ሃገራት ዓረብን ክካየድ ተወሲኑ ዝነበረ ኣኼባ ዝፈለማ ዋዕላ መራሕቲ ሃገራት ርእሳ ክኢላ ከተካይዶ ምውሳና ንደገፍ ኣፍሪቃ ንምኽሳብ ወይ ንሃገራት ኣፍሪቃ ንዘይምቕያም ዝገበረቶ ከይኮነ ከም ዘይተርፍ ይግመት። እስራኤል ጆሆ ካብ ዝተታሕዙ ገለ ምልክት ህይወት ርኢላ። ዕጡቕ ፍልስጤማዊ እስላማዊ ጅሃድ ዝተባህለ ጉጅለ ጆሆ ተታሒዞም ዝተወስዱ ክልተ እስራኤላውያን ዘርኢ ቪድዮ ዘርጊሑ። እቲ ጉጅለ ሓንቲ ጓል 77 ዓመት ጓል ኣንስተይትን ሓደ ወዲ 13 ዓመት ወድን ብሰብኣውን ሕክምናውን ምኽንያታት ክፈትሕ ድሉው ምዃኑ ገሊጹ። እንተኾነ ግቡእ ስጉምትታት ዝበሎም እንተተማሊኡ ጥራይ ክፈትሖም ምዃኑ ኣተንቢሁ። መንግስቲ እስራኤል ነቶም ቪድዮታት ኣገዳሲ ናይ ህይወት ምልክት ክብሉ እኳ እንተገለጾም እቶም ጆሆ ዝተታሕዙ ክፍትሑ ድዮም ኣይክፍትሑን ክገልጽ ኣይደለየን። ኣብቲ ቪድዮ እቶም ክልተ ጆሆ ዝተታሕዙ ሰባት ኣብ ቅድሚ ካሜራ ክዛረቡ ይረኣዩ። እታ ጓል ኣንስተይቲ ሃና ካቲሲር ዝተባህለት ኣብ 7ታት ዕድመት ትርከብ ኮይና ኣብ ዓረብያ ስንኩላን ከፍ ኢላ ትርአ። ምንቅስቓስ ሓማስ ብ7 ጥቅምቲ ንእስራኤል ኣብ ዘጥቃዕሉ እዋን ካብ ኩርዝ ኒር ኦዝ ዝተባህለ ከተማ ተጨውያ። እቲ ካልኣያ እውን ካብ ተመሳሳሊ ቦታ ዝተወስደ መንእሰይ ወዲ እዩ። ኣብታ ዝተዘርግሐት ቪድዮ ክልተኦም ጆሆ ዝተታሕዙ ንቀዳማይ ሚኒስትር እስራኤል ቤንያሚን ነታንያሁ ብትሪ ነቕፎ። እንተኾነ ተገዲዶም ድዮም ዘንብቡ ነይሮም ግን ንጹር ኣይኮነን። ኣቐዲሙ ፕሬዚደንት እስራኤል ኢሳቅ ሄርዞግ ንገለ ካብቶም ኣብ ጋዛ ጆሆ ተታሒዞም ዘለውን ምፍታሕ ስምምዕ ክግበር ይኽእል እዩ ንዝብል ጸብጸባት ነጺግቦ። ሰራዊት እስራኤል 242 ሰባት ብጉጅለ ሓማስ ጆሆ ተታሒዞም ከም ዘለዉ ይገልጽ። ሓማስ ነቶም ጆሆ ዝተታሕዙ ሰባት ኣብ ውሽጢ ጋዛ ኣብ ውሑስ ቦታታትን ገለራያታትን ሓቢእዎም ከም ዘሎ ይገልጽ። ሰራዊት ምክልኻል እስራኤል ቅድሚ ሕጂ እቶም ጆሆ ዝተታሕዙ 20 ህጻናትን ካብ 10 ክሳብ 20 ዘዕድሞኦም ከምኡውን ልዕሊ 60 ዓመት ዘዕድሞኦምን ከም ዝርከብዎም ሓቢሩ ነይሩ። ፕሬዚደንት ሄርዞግ ብሓሙስ ኣብ ዝሃቦ መግለጺ ብዛዕባ ፍታሕ እዞም ጆሆ ዝተታሕዙ ንጹር ዝኾነ ሓበሬታ ኣይሃብን። ቀዳማይ ሚኒስትር ቀጠር ኣብ ዶሓ ምስ ሓለፍቲ ስለላ ኣሜሪካ ሲኣይኤን ሞሳድን ኣኼባ ኣብ ዝእንገደሉ እዋን ተወሳኺ ጆሆ ካብ ዝተታሕዙ ነፃ ንኽወፁ ኣብ ዝምልከት ጉዳይ ንምስምማዕ ከም ዝተዘራረቡ ጸብጸባት ይሕብሩ። እስራኤል ኣብ ጋዛ ዝርከቡ ናይ ወጻኢ ጋዜጠኛታት ሚድያታት ብዛዕባ መጥቃዕቲ ሓማስ ኣቐዲሞም ይፈልጡ ነይሮም እያ ኢላ ትኸስስ። ሚኒስተር መራኸቢታት እስራኤል ሓማስ ንእስራኤል ከጥቅዓ ምዃኑ ኣቐዲሞም ዝፈልጡ ኣብ ጋዛ ዝመደበሮም ኣብ ምዕራባውያን ማዕከናት ዜና ዝሰርሑ 4 ጋዜጠኛታት ከም ዘለዉ ኣፍሊጡ። ሚኒስተር ሽሎሞ ካርሂን ሮይተርስ፣ ኤፒ፣ ሲኤንኤን፣ ኒውዮርክ ታይምስን ኣብ ዝሃቦ መግለጺ ኣብ ትካልኩም ዘለዉ ውልቀ ሰባት ብዛዕባ ዝግፍዕታት ኣቐዲሞም ይፈልጡ ነይሮም ኢሉ። ሮይተርስ፣ ኤፒ፣ ሲኤንኤን፣ ኒውዮርክ ታይምስን ብዛዕባ እቲ መጥቃዕቲ ኣቐዲሞም ዝኾነ ኣፍልጦ ከም ዘይብሎም ገሊጾም። ከምዚ ዓይነት መሰረት ዘይብሉ ክስታት ንኽኢላታት ኣብ ሓደጋ ከም ዝኣቱ ኒውዮርክ ታይምስ ወሲኹ ሓቢሩ። ሓማስ ብ26 መስከረም ኣብ ደቡባዊ እስራኤል ሃንደበታዊ መጥቃዕቲ ብምክያዱ ልዕሊ 1400 እስራኤላውያን ሲቪላትን ወተሃደራትን ክቕተሉ ከለዉ ልዕሊ 240 ሰባት ድማ ተጨውዮም። ኣብታ መጥቃዕቲ ዝተፈጸመላ መዓልቲ ሓንቲ ትነድድ ዝነበረት ታንኪ እስራኤል ዕጡቓት ሓማስ ደቡብ እስራኤል እናሰገሩን ግዳያት እቲ መጥቃዕትን ዘርኢ ምስልታት ኣውፅአን ነይረን። ካርሂ እቲ መጥቃዕቲ ሰኣልቲ ኣብ ዝተረኸብሉ ከም ዝተፈጸመ ገሊጹ። ምዕራባውያን ማዕከናት ዜና ነዞም ዘስካሕክሑ ፍጻሜታት ምጽብጻብን
ንዕውትነት ናይቲ ዘስካሕካ ፍጻሜታት ኣበርክቶ ዝገበራን ክብል ነቒፈንኦ እዚ ድሕሪት ንእስራኤል ዝድግፍ መርበብ ሓበሬታ ኦነስት ሪፖርቲንግ ህላወቶም ሰኣልቲ ኣካል ናይቲ ውጥን ክኸውን ከም ዝኽእል ዝገልጽ ሓሳባት እዩ ኣባል ወታደራዊ ካቢነ ሚኒስትራት እስራኤል ቤን ጋንቲስ እቶም ፎቶ ጋዜጠኛታት ብዛዕባ 26 መስከረም ዝተፈጸመ መጥቃዕቲ ኣቐዲሞም ከም ዝፈልጡ እንተተረጋጊጹ ከም ኣሸበርቲ ክቑጠሩ ኣለዎም ኢሉ ድሕሪት መጥቃዕቲ ናብ መንግስቲ ዝተጸንበረ ሚኒስተር ምክልኻልን መራሒ ተቃዋሚ ሰልፍን ነበር ጋንቲስ ጋዜጠኛታት ብዛዕባ ትህልቂት ፈሊጦም ህፃናት እንዳተጨፍጨፉ ከም ተዓዘብቲ ደው ክብሉ እንተዝመርጹ ከምኡ ስለ ዝኾኑ ተመሳሳሊ ኣተሓዛ ክግበረሎም ይግባእ ኢሉ ካብቶም ኣሸበርቲ ዝፍላ ኣይኮነን ኣባል ፓርላማ ገዛእ ሰልፊ ሉኪዳን ዳኖን እቶም ጋዜጠኛታት ኣብቲ መጥቃዕቲ ብምስታፎም ኣብ ዝርዝር ክቐተሉ ዘለዎም ሰባት ክኣትዉ ምዃኖም ገሊጹ ማዕከናት ዜና እስራኤል ኣብ ወታደራዊ ክንፊ ሓማስ ንኮማንዶታት ንምድላይን ንምቕታልን ሓደ ኣሃዱ ከም ዘዳለወት ሓቢራ ሮይተርስ ኤፒ ሲኤንኤን ኒውዮርክ ታይምስን ብዛዕባ እዚ ጉዳይ ኣብ ዝሃብዎ መግለጺ እቶም ሪፖርተራት ስእልታት ንኸቕርቡ ኣቐዲሞም ዝተገብረ ምድላው ከም ዘይነበረ ሓቢሮም እቲ ትካል ኣብ ዘውፅኦ መግለጺ ኣባላት ኤፒኤ ኣብቲ መጥቃዕቲ ኣብ ዝተፈጸመሉ እዋን ኣብቲ ዶብ ኣይነበሩን ኣብ ዝኾነ እዋን ዝኾነ ኣባል ኤፒኤ ነቲ ዶብ ሰጊሩ ይነበረን ኢሉ ናጻ ስእልታት ክንቅበል ከለና ልክዕነት ናይቲ ምስልታት ንምርግጋጽ ዓብ ጥንቃቐ ንገብር ክብል ወሲኹ እቲ ትካል ቅድሚ ሕጂ ምስ መራሒ ሓማስ ጋዛ ያህያ ሲንዋር ዝተሰኣለ ጋዜጠኛ ሓሰን ኢስላያ ምስራሕ ከም ዘቋረጸ ገሊጹ ሲኤንኤን ምስ ኢስላያ ዘለዎ ርክብ ከም ዘቋረጸ እውን ገሊጹ ኣሎ እቲ ትካል ወሲኹ ብዛዕባ እቲ መጥቃዕቲ ዝኾነ ሓበሬታ ከም ዘይብሉ ሓቢሩ ኒውዮርክ ታይምስ ብወገና ነቲ ክስታት ሓሶትን ዕሽነትን ክብል ገሊጹ ንሱ ብዝሃበ መግለጺ ከምዚ ዓይነት ክስታት ኣብ እስራኤልን ጋዛን ንዝርከቡ ጋዜጠኛታት ኣብ ሓደጋ ዘእቱ መንገዲ ምግባር ሸለልትነት እዩ ኢሉ ጋዜጣ ታይምስ ነቲ ብ26 መስከረም ዝተፈጸመ መጥቃዕትን ኩናትን ብፍትሓውነትን ብዘይሸራውነትን ዝተሓላለኸ ግጭትን ብሰፊሑ ሸፊኑ ኣሎ ሮይተርስ ብዛዕባ እቲ መጥቃዕቲ ኣቐዲሙ ዝኾነ ኣፍልጦ ከም ዘይብሉ ወይ ድማ ኣብቲ ብ26 መስከረም ዝተፈጸመ መጥቃዕቲ ነቶም ጋዜጠኛታት ምስ ሓማስ ኣተሓሒዝዎም ክብል ነጺጉ ኮሚቴ ሓለዋ ጋዜጠኛታት ሲፒጄ እቲ ኩናት ካብ ዝጅመር ብውሕዱ 39 ጋዜጠኛታትን ሰራሕተኛታት ሚድያን ከም ዝተቐትሉ ይገልጽ ካብዚኦም 34 ፍልስጤማውያን 4 እስራኤላውያንን ሓደ ሊባኖሳውያንን ይርከብዎም እምባርከስ ዝኸበርኩም ተኸታተልትና ናይ ሰዓት እዚ ዜናዊ መሰናድዑና ኣብዚ ፍጸም ሓደሽ ዜናታት ንምክትታል ሰብስክራይብ ሸር ላይክ ኮሜንት ምግባር ኣይትረስዑ ኢኹም ሰላም